ደጋጊምኪ ድመቂ ከም ሓቂ ኣብዛ ብበረድ ተሸፈነት ኣብ ኣውሮጳ ትርከብ ሃገር ዝነፍስ ዝሑል ንፋስ ነቲ ውሽጢ ራሄልን ለኣከን ዝነበረ ውዕውዕ ተስፋ ከዝሕሎ ዝኽእል ኣይነበረን። ከም ዝኾነ ካብ ዓዲ ብስግሮ ዶብ ዝወፁ መናእሰያት እዮም። ለኣከን ራሄልን እውን ኣብ ዝተፈላለየ ግዜ ግን ከዓ ካብ ሓንቲ ሃገር ብተመሳሳሊ ምኽንያት ብተመሳሳሊ ደርኺትን ተደፊኦም ናብ ስደት ከምርሑ ተገዲዶም። ከምቲ ኩሉ ዝግምቶ መገዲ ስደት ንኽልቲኦም ቀሊል ኣይነበረን። ለኣከ እቲ ካብ ንእስነቱ ጀሚሩ ንስድርኡ ብሓላፍነት ዝሕግዝን ዝምእዘዝን ጎበዝ ብናይ ሳህራ ጻምእን ብናይ ባሕሪ ባዕበልን ተፈቲኑ ክሓልፍ ከሎ ኣብ ሓሳቡ ዝነበረ ስድርኡ ካብ ድኽነት ከውፅእ ነብሱ ኽኢሉ ድማ ጽቡቕ ሓዳር ክምስርት ዝብል ባህግን ተስፋን ኣበርቲዑ ክፅዕር ይገብሮ ነበረ። ራሄል ብወገና መልክዕቲ ዓቕላምን ወረጃን እያ። እቲ ኣብ ገጻ ዝንበብ ብሩህ ፍሽኽታ ነቲ ኣብ ውሽጣ ዝሓለፈቶ ከቢድ ናይ ስደት በሰላ ይሽፍኖ። ክልቲኦም ንመጀመርታ ግዜ ኣብ ሓደ ናይ ክልቲኦም መቕረብ ዝነበረ ውራይ እዮም ተላልዮም። ኣብቲ ውራይ ክልቲኦም ጎኒ ጎኒ ኮፍ ኢሎም ሰላም ሓወይ ነዚ ሃገር ሓድሽ ዲኻ ኢላ ራሄል ብትሕትና ዕላል ጀመረትሉ። ለኣከ ነቲ ወዛም ገጻን ርጉዕ ዒንታን እናረኣየ እወ ቅድሚ ሒደ ተዋርሐ መፅየ ለኣከ በሃል ከመይማ ህይወት ስደት ኢሉ ንሌላ ኢዱ ዘርግሐላ። ራሄል በሃል ሰናይ ሌላ ህይወት ስደት ከም ዘለዎ ኮይኑ ናይ ዝዓዲ ቁሪ ከዓ ዝከኣል ኣይኮነን ግና ብትዕግስቲ ኩሉ ይሕለፍ እዩ በለቶ ብፍሽኽታ። ለኣከ ከቢድ ጥራይ ገልጾ በጃኸይ እዝስ ከይሓሰብካዮ ክትምርዖይ ዝገብር ኢሉ ብዋዛ ክምስ ክትብል ገበራ። ኣብቲ መዓልቲ ቁጥሪ ቴሌፎን ብምልውዋጥ ተፈላለዩ። ካብታ መዓልቲ እቲኣ ጀሚሮም ቀጻሊ እናተራኸቡ ዝምድንኦም ስር ክሰድድ ጀመረ። ለኣከ ብትግሃቱ ኣብ ስሩሑ ብዘለዎ ተገዳስነት ንስድርኡ ብዘለዎ ፍቕሪ ንልቢ ራሄል ማረኹ። ራሄል ድማ ብዓቕላን ብጥበባን ነገራት ብእትግምቶም ብሱለ ረኣያን ንለኣከ ናይ ህይወት መብርህቲ ኮነቶ። ይኹን እምበር ራሄል ኣብ መጀመርታ ማለት ከም ሓውን ሓፍትን ኣብ ዝነበሩሉ ግዜ ብዛዕባ ሓደ ጉዳይ ቁሩብ ስጋኣት ይሓድራ ነበረ። ሓደ ምሸት ኣብ ጥቓ ሓደ ጽቡቕ ናይ ከተማ መናፈሻ እናተዛወሩ ከለዉ ራሄል ስጉምታ ደው ኣቢላ ብዕምቆት እናጠመተቶ ድምፃ ቁርበ ዝሕለቢላ ለኣከ ሓደ ኻዓተካ ዝደሊ ነገር ኣሎ ሎሚ ዶ ጽባሕ እናበልኩ እናረሳዕኩ ወፅኒየ ብምባል ገጽ ገጹ ጠመተቶ። ከይተሰከፍ ግድላይ ክትሓትን ትኽእል ራሄላ ካበኺ ዝሓብኦ ነገር ይብለይን እንታይ እዩ በላ ለኣከ። ክሓተካ ዝደሊ ነገር ኣብ ዓዲ ወይ ኣብዚ ሃገር ሕፂቲ ወይ ኣፍቃሪት ማለት ዓርከላት ከድያ ኢላ ጋእ ሰጋእ እንዳበለት ስጋኣት ኣካፈለቶ። ለኣከ ብህድኣት ፍሽኽ ኢሉ የብለይን ኢሉ ንኽልተ እዳዋ ብኽልተ እዳው ብምሓዝ ናብተን ፍሩያት ዒንታ እናጠመተ ራሄለ ዘርእስቲ ካበልዓልክዮ ሎሚ ዶ ጽባሕ ክነግራ እንዳበልኩ እውን ስለ ዝጸናሕኩ ሎሚ ሓደ ንነዊሕ ግዜ ኣብ ልበይ ዝነበረ ነገር ክነግረክ ፍቐድለይ። ኣነ ብጣዕሚ እየ ዘፍቅረኪ እቲ ብሱል ኣእምሮኽን ጽቡቕ ልቦናኽን ወትሩ ናተይ ክትኮነ ካብ ዘብህገኒ ባህርኺ እዩ። ሕቶይ ከም ድፍረት ኣይትረኣዮ እመንኒ ካባኺ ወፃእ ዝኾነት ንዓይ ትኸውን ጓል ሄዋን የላን ኢሉ ብሙሉእ እምነት መለሰላ። እዚ ቓል እዚ ንልቢ ራሄለ ህዲኡ ነቲ ዝነበራ ስግኣት ከም ግመ ፋሕ ኣበሎ። ግና ወላ እኳ ውሽጣዊ ድሌታ እንተነበረ ከም ጓል ሄዋን መጠን ብኡኑ ብውሑድ ተፍቕሩ ኣይተቐበለቶን። ክሓስበሉ ዶ ብምባል ሕፂራ ናይ ምሕሳብ ግዜ ወሲዳ ከም ዝተቐበለቶ ገለጸትሉ። ብድሕሪ እዚ ፍቕሮም ከም ተብስቡሕ መሬት ብግቡእ ማይን ፀሓይን ዝረኸበ ዘርኢ ቀስ ብቐስ እናደልደለን እናጉላዕልዐን ከደ ክልቲኦም ተሃዊኾም ናብ ሓዳር ይኣተዉ። ኣብ ክንድኡ ንኣስታት 4 ዓመት ዝኸውን ጽቡቕ ናይ ፍቕሪ ግዜ ኣሕለፉ። ኣብዚ ዝሓለፈ 4 ዓመት ባህርያቶም ብዕምቆት ተፋለጡ። ንስድራ ቤቶም ተላለዩ። ኣብ ሓዘኖምን ሓጎሶምን ከዓ ብጽኑዕ ይባጻጽሑ ነበሩ። ድሕሪ ዝኹሉ ፍቕሮም መሰረቱ ከም ዝደልደለ ምስ ኣረጋገጹ ነቲ ኣብ ስደት ዝነበሮም ጽምዋ ብሓባር ንምስዓር ሓድሽ ህይወት ንምጅማር ብወግዕ ሓዳር ክምስረቱ ወሰኑ። ዕለት መርዓኦም ገፊሕ ኣይነበረን ግና ብፍቕሪ ዝተሰነየ ጽፉፍ ነበረ። ሓዳር ምስ ገበሩ ክልተ ጽቡቓት ቆልዑ ወለዱ። ህይወቶም ሙሉእ ብምሉእ ኣብ ሓጎስን ሰላምን ዝተመርኮሰ ኾነ። ገዝኦም ኩሉ ግዜ ብፍሽኽታ ደቆምን ብጨና ጥዑም መግቢ ናይ ራሄል ዝሰርሐቶን ዝመልአ ነበረ። ቀዳምን ሰናብትን ስድራ ቤት ለኣከ ናይ ሓባር ግዜ ዘሕልፍሉ ናይ ዕረፍቲ መዓልታት እየን። ለኣከ ሰሙን ሙሉእ ብፃዕቕ ስራሕ ትሑዝ ኮይኑ ክሰርሕ ምስ ቀነየ እዘን ክልተ መዓልታት ንሰበይቱን ንደቁን ጥራይ ዝህበን። ንጉሆን ግዮም ተሲኦም
ምስ ደቆም ናብ መናፈሻታት ይኸዱ ኣብ ነፍሲ ወከፍ 3 ወርሒ ናይ ሓባር ጉዕዞታት ብምግባር ሓደሽቲ ከተማታት ይበጽሑ ኣብ ውሽጢ መኪናኦም ኮይኖም ሰምዕዎም ዝነበሩ ናይ ትግርኛ ደርፍታት ናይ ደቆም ጸወታን ናይ ራሄል ሰሓቕን ንለኣከ ካብዝን ላዕሊ እንታይ ሃብተሎ ዘብል ስምዒት ይፈጥረሉ ነበረ ሓደ መዓልቲ ኣብቲ መናፈሻ ኮፍ ኢሎም ደቆም ኣብ ቅድሚኦም ክጻወቱ እናረኣይዎም ራሄል ኣብ መንኮብ ለኣከ ርእሳ ደጊፋ ለኣከ ሓወይ ሓደ ግዜስ እዚ ኩሉ ሓጎስና ሕልሚ ዶ ይኸውን ኢለ ሓስብ ስደት ክንዲ ዝጥዑም ክኾነለይ ትጽቢት ኣይነበረንን ሳላኻ ዓለመይ ምልእቲ ኮይና ብጣዕሚ ዘፍቅረካ በለቶ ዒንታ ናይ ሓጎስ ንብዓት እናቋጸረ ለኣከ ጸጉራ እናዳህሰሰ በፍሽኽታ ሕልመ ይኮነን ንግስተይ ክሳብ ብሓባር ዘለና ዝኾነ ማዕበል ዝኾነ ሽግር ኣይክስዕረናን እዩ ነዞም ደቅና ድማ እቲ ንሕና ኣብ ቁልዕነትና ዘይረኸብናዮ ጽቡቕ ህይወት ክንህቦም ኢና ኣነ ምእንታኹም ወላ እምኒ ክፍልጽ እየ በላ ኣብ ዒንቱ ፍቕሪ እናተነቦ መጻእ እዞም ደቅና ኸመይ ይመስለካ ኢላ ሓተተቶ ራሄል ብሕጂ ዝመጽእ ኩሉ ጽቡቕ እዩ ራሄለይ ኣነ ክሳብ ዘለኹ ንስኸብ ጎነይ ክሳብ ዘለኺ ዝጎድሎም ነገር የለን ኣብ ዓድን ዘለዉ ስድራና እውን ዝከኣለን ይገብር ኣለኹ ኩሎ ቁፅፅርና እዩ ዘሎ ኢሉ ብምሉእ ተስፋ መለሰላ ሓዳሮም ከም ተፈለማ ዝነበረ ናይ ፍቕሪ ግዝኦም ምዉቕን ኣዝዩ ጥዑምን ነበረ ካብ ዕለታት ሓደ መዓልቲ ዓርቢ ምሸት ለኣከ ምስ ክልተ ዕሩኽቱ ድሕሪ ስራሕ ንሓደ ሰዓት ጥራይ መዲቡ ክዘናጋዕ ወፀ ሓደ ካብቶም ኣዕሩኽቱ ላከ ዓርከይ በጃኸ ሎሚ ምሳና ምሲ ከምቲ ኩሉ ግዜ መንጎ ኬፋት ገዲፍካ ንኸይትኸይድ ሎሚ ናብ ሓንቲ ሓዳሽ ዝተኸፍተት እንዳኻዚና ክንከይድ ኢና በሎ ለኣከ መጀመርታ ይደልየን የቕረታ ጀምዓ ካብ ሓደ ሰዓት ንላዕሊ ክጸንሕ ኣይክእልን ራሄል ትጽብየነላ ቆልዑ እውን ክድቅሱ እዮም ኢሉ ክፍለዮም ፈተነ ግና በጃኻን ሎም ጥራይ ኢሎም ብዙሕ ምስ ለመንዎ ኩሉ ግዜ እምቢ ይብሎም ስለ ዝነበረ ስክፍታቱ ሰሚዕዎ ሕራይ ግና ሓንቲ ሰዓት ጥራይ ኢሉ ተሰማምዐ ናብቲ ካዚኖ ምስ ኣተዉ እቲ ሃዋህው ንለኣከ ዝተፈልየ ነበረ ዘብለጭልጭ መብራህቲ ዝተፈላለየ ቀለማት ዘለዎ ማሽናት ንኣእምሮ ሰብ ንኽስሕቡ ተባሂሉ ብስነ ኣእምሮ ትንተና ዝተዳለወ መስል ለኣከ ንመጀመርታ ግዜ ብውሕድ ገንዘብ ሓደ ጌም ክጻወት ፈተነ እታ ዝፈተና ቀዳመይቲ ጸወታ ተዓወተ እታ ማሽን ብዓውታ ክትወልድ ጀመረት ገንዘብ ድማ ፈሰሰ ኣብቲ ደቂቕ እቲኣ ሓደ ሓደገኛ ኬሚካል ኣብ ኣእምሮ ለኣከ መንጨወ እቲ ናይ ዓወት ስምዒት ንኣእምሮ መቐረት ቁማር ክስምዖ ገበረ ብኣዝዩ ውሕድ ፃዕርን ገንዘብን ድማ እናተዘናጋዕኻ ክንዲ ዝኣክል ገንዘብ ዝብል ሓሳብ ኣብ ውሽጡ ተቐረጸ ሽዑ እቲ ሓንቲ ሰዓት ኢሉ ዝመደባ ናብ 3 ሰዓት ተቐየረት ናብ ገዛ ምስ ተመልሰ ኣብ ክንዲ ዝድቅስ ኣእምሮ ቦት ዝረኸቦ ዓወትን ዝረኣዮ ብልጭልጭን እዝወር ነበረ ካብታ መዓልቲ እቲኣ ጀሚሩ ለኣከ ቀስ ብቐስ ክልወጥ ጀመረ እቲ ወልፊ ብቕልጥፍዩ ኣብ ውሽጡ ሱር ሰዲዱ ለኣከ መጀመርታ ሓደ ግዜ ጥራይ ንምዝንጋዕ ብዝብል ጉልባብ ናብ ካዚኖ ምኻድ ቀጸለ ድሒሩ ግን ኣብ ቴሌፎኑ ናይ ኦንላይን ቁማር ኣፕሊኬሽን ጸዓነ እቲ ስነ ልቦናዊ ለውጥታቱ ብግልጽ ክረአ ጀመረ ለኣከ ሓሳቡ ኩሉ ኣብቲ ጸወታ ስለ ዝነበረ ኣብ ስራሕ ኣቓልቦ ሲኢኑ ናይ ስራሕ ሰዓታቱ ክንክ ጀመረ ናብ ገዛ ምስ ኣተወ ሰላምታኡ ዝውሕል ኮነ ኣቐዲሙ ማዕጾ ምስ ከፈተ ኣበየለዉ እዞም ትርጉም መንባረይ እናበለ ንደቁ ዝሓቁፍ ዝነበረ ኣቦ ሕጂ ግና ማዕጾ ብህድኡ ከፊቱ ጫሞ ውፅኡ ትኺሉ ናብ ሰፋ ብምኻድ ምስ ቴሌፎኑ ጥራይ ይዕልል ነበረ ለኣከ ሓወይ ሎሚ ኣዝዩ ደኺምካ ኣሎ ድዩ ቆልዑ ሓድሽ ጸወታ ክርእዩ ከይደልዮም ነይሮም በለት ራሄል ብትሕትና እናጠመተቶ ዒንቱ ካብ ስክሪን ቴሌፎኑ ካብቲ ዝከታተሎ ዝነበረ ናይ ቁማር ውፅኢታት ከየልዓለ በጃኽ ራሄል ሕጂ ይክእልኒ ርእሰይ ይሕመን ኣሎ በላ እታ ትዕግስተኛን ሓቦኛን ራሄል ሓደ ዘይንቡር ነገር ይፍጠር ከም ዘሎ ክትርዳእ ጀመረት እቲ ብፍቕሪ ዝተሃንጸ ሓዳሮም ብዘይተረድእቶ ማዕበል ክናወፅ ከም ዝጀመረ ተሰማዓ ለኣከ ወላ እኳ ብኣካል ኣብ ገዛ እንተነበረ ብመንፈሱን ብኣእምሮን ግን ካብኦም ርሒቑ ነበረ ዘይልማዱ ኣብ ደገ ምምሳይ እንከብዝሕ ራሄል ብምጭናቕ ለኣከ ሎማዓንቲ ኣዝኻ ምሲኻ መጺኻ ቴሌፎንካ እውን ደጋጊመ ደው ኢለ ኣይተቐበላን ነይርካ ናይ ድሓን ዲኻ ሸቒልካኒ እኮ ገጽካ እውን ጽቡቕ የለን ብምባል ኣብ ውሽጣ ዝስማዓ ዝነበረ ሓቅነቱ ከተረጋግጽ ድልየት ለኣከ ኣብ ካዚኖ ብዙሕ ገንዘብ ስለ ዝተበልዐ ብሕርቃን ዝቐይሐ ዒንቱ ካብ ዓይኒ ራሄል እናኸወለ ቴሌፎኑ ናብ ጅብኡ ብምእታው እወ ስራሕ በዚሕኒ ስለ ዝነበረ ተወሳኺ ሰዓታት ክሰርሕ ምሲየ ብዙሕ ኣይትጨነቒ
በላት ሓቅኹም ከም ዘይኮነ ግን ኣብ ገጹ ይንበብ ነበረ። ንገዛእ ርእስኻ ንሃስኻ ዝመጽእ ጽቡቕ የለን። ካብ ገንዘብ ንላዕሊ ጥዕናኻን ሰላምካን እዩ ዝዓብየኒ። ብጃኻ ንነብስኻ ይትህሰ መስክን ኢላ መለሰትሉ ራሄል። ኣጆኾ ይሃስን እየ ዘለኹ ኢሉ ለኣከ ቴሌፎኑ ካብ ጅብኡ ውፅኢ እንደገና ክርኢ ጀመረ። እቲ ዝኸፍአ ክፋል ናይዚ ወልፊ ካብ ቆጠባዊ ወይ ገንዘባውን ላዕሊ ኣብ ስነ ኣእምሮው ዘብፅሖ ሃስየ እዩ። ናይ ቁማር ፀወታ ኩሉ ግዜ ከምታ ቀዳመይቲ መዓልቲ ኣይኮነትን። ለኣከ ብተደጋጋሚ ክኸስር ጀመረ። ነቲ ዝኸሰሮ ንምምላስ ድማ ብህልኽ ተዋሒጡ ተወሳኺ ብርክት ዝበለ ገንዘብ ካብ ባንኪ የውፅእ። ኣብዛ ትቕፅል ግድን ዝተበላዕኽዎ ክመልሶ እየ ዝብል ኣጉል ሓሳብ ናይ ኩሉ ቁማረኛ ኣዕናዊ መትከል እዩ። ለኣከ ነቲ ወርሓዊ ወፃኢታት ስድራ ቤቱ ዝምድቦ ዝነበረ ገንዘብ ካዚኖ ክፃወተሉ ጀመረ። ዝኸፍአ ድማ ነቲ ናብ ዓዲ ንስድርኡን ስድራ በዓልቲ ቤቱን ዝሰዶ ዝነበረ ናይ ሓወላ ገንዘብ ጠርሾ ቋረጾ። እቲ ዝነበሮም ናይ ባንኪ ሕሳብ እቲ ብርሃጾምን ብፃዕሮምን ንዓመታት ዝኣከብዎ ውህልል ገንዘብ ክፅንቀቕ ነዊሕ ግዜ ወሰደን። ናይ ደቁ ምዝንጋዕ ምዝዋርን ድማ ጠቕሊሎ ቋረጾ። ሓደ መዓልቲ ራሄል ክራይ ገዛ ንምኽፋል ካርድ ባንክ ምስ ተጠቀመት እቲ ሕሳብ ባዶ ምዃኑ ዝገልጽ መልእኽቲ መጻ። ብዝረኣየቶ ሰንበደት ብቕልጡፍ ናብ ገዛ ተመሊሳ ንለኣከ ተጸበየቶ። ለኣከ ምሸት ጭንቀት ተጻዒኑ ገዛ ምስ ኣተወ ራሄል ብትራሓተቶ ለኣከ እዚ ገንዘብ ኣበየሎ እቲ ኩሉ ክነውሃሉ ለፀናሕና ገንዘብ ኣበይ ኣትዩ? ስድራ እውን ደው ኢሎም ስለምንታይ ዝሓለፈ 2 ወርሒ ከም ዘይሰደድካሎም ሓቶምኒ። ረሲዕኻ ኢኻ ትኸውን ኢለ ከም ናይ ስቤዛ ቀኒሰ ሰይደሎም እንታይ ኻ ትኸውን ዘለኻ? ብጃኻ ንገረኒ በለቶ። ለኣከ ገጹ ቀይሑ ነድሪ ተሰምዖ። ከመይ ገርክ ጥፊኻ የልኪ ኣብ ዘይጥፋእተይ ትወቕስኒ ኣለኺ? ወላ ሓንቲ ገንዘብ የጥፋኹን ንሓደ ዓርኪ የለቂሖ የለኹ ክመልሶይ ድማ ኢሉ ብቁጣዕ መለሰላ። ራሄል ሕንቕንቕ እንዳበላ ብዓውታ ለኣከ እቲ ዘሕምመኒ ዘሎ እቲ ዝጠፍአ ገንዘብ ጥራይ ኣይኮነን፣ እቲ ንዓመታት ብሓባር ዝሃነፅናዩ እምነት ይፈርስ ከም ዘሎ ኮይኑ ይስምዐኒ ኣሎ። ስለምንታይ ክንድዚ ዝኣክል መጠን ገንዘብ ንዓርክኻ ከተለቅሖ ዘይነገርካኒ? ስለምንታይ ክትሓበአለይ መሪፅካ? በለቶ ዓይኒ ዓይኑ እናጠመተት። ለኣከ ብሕርቃን ብኸቢድ ጣዕሳን ዝተሰነየ ድምፂ ፀጉሩ እናደረዘ ስለ ዘይደለኹ ይኩንኩን ራሄል ከም ቃል ዝኣተወለይ ኣብ ቀረባ እዋን ዝመልሰለይ መሲልን ንኽፅበየ ፀኒሐ። ግና ግዜ ወሲዱ ሕጂ በጃኺ ክዕርፍ ደልየ ኣለኹ ኣይትጨንቐኒ ኢሉ ናብ መደቀሲኡ ኸደ። ካብታ መዓልቲ እቲኣ እቲ ምቁር ዝነበረ ሓዳር ናብ ናይ ቆየቋን ጭቕጭቕን መድረኽ ተቐየረ። ራሄል እቲ ናይ ለኣከ ፀገም ካብ ዓቕማ ንላዕሊ ምስ ኮነ ንስድርኡ ደው ኢላ ለኣከ ባህሩ ተቐይረ ኣሎ። ገንዘብ እውን ኣብ ዘይከውን የጥፋ ኣሎ። በጃኹም ገለ ግበሩለይ ኢላ ሓተተት። ለኣከ ድማ ነዚ ምስ ሰምዐ ዝያዳ ክሓርቕ ጀመረ። ስለምንታይ ምስ ስድራ ይትባእስኒ ኢሉ ካብ ገዝኦ ወፂኡ ክሓድር ጀመረ። እቲ ናይ ሰላም መዕቆቢ ዝነበረ ገዝኦም ሕጂ ናብ ገሃንም ተቐየረ። ለኣከ እቶም ቁማር ዘጀመሩ ኣዕሩኽቱ ከይተረፈ ክምዕድዎ ጀመሩ። ንባዕሉ እውን እንተኾነ ኣብ ዓዘቕቲ ወልፊ ከም ዘሎ ተረድኦ። ካብኡ ክወፅእ እውን ይቃለስ ነበረ። እንተኾነ ግን እቲ ወልፊ ስሕቦ ነበረ። ሓደ ምሸት ለኣከ ኣብ ሓደ ካፌ ንበይኑ ኮፍ ኢሉ ብሓሳብ ተዋሒጡ እንከሎ ኣሚር ዝበሃል ካብቶም ናይ ቀደም ናይ ቀረባ ኣዕሩኽቱ ዝነበረ ሃንደበት ረኸቦ። ኣሚር ንለኣከ ምስ ረኣዮ ክኣምን ኣይከኣለን። ለኣከ ኣዝዩ ተጓሳቒሉ ፀጉሩ ፋሒሉ ዓይኑ ቀይሑ ብሓፈሻ ኩሉ ኩነታቱ ተስፋ ዝቆረፀ መስል ነበረ። ኣሚር ሰላምታ ድሕሪ ምሃብ ኣብ ቅድሚኡ ኮፍ ብምባል ለኣከ ሓወይ እንታይ ትኸውን ኣለኻ? እዚ ኣብ ቅድመይ ዝሪኦ ዘለኹ ሰብ እቲ ቀደም ዝፈልጦ ለኣከ ኣይኮነን ኢሉ ብትዕግስቲ ከዘራርቦ ጀመረ። ለኣከ መጀመርታ እቲ ኣትይዎ ዘሎ መዋጥር ክሓብኦሉ ደልዩ እኳ እንተነበረ እቲ ጾር ልዕሊ ዓቕሞ ምዃኑ ምስ ፈለጠ ግን ክነግሮ ወሰነ። ንመጀመርታ ግዜ ፀገሙ ተዛረበ። ኣሚር ሓወይ ተሸጊረ ኣለኹ። ኣብ ዓብ መፃወድያ ወዲቕ ኣለኹ። ቁማር ንህይወት የዕንዎ ኣሎ። ገንዘበይ ወዲየ ስድራየ ብሓዘነ እትየ። እታ ዓቕላም ሰበይተይ ትዕግስታ ፀንቂቐያ። ክገድፎ እኳ እንተደለኹ ዓቕሚ ስኢነ ንወልፈይ ክቋፃፀሮ ይከኣልኩን ኢሉ ጉድለቱ ተኣመነ። ኣሚር ሓቀኛ ዓርኪ ስለ ዝነበረ ወይ ሓወይ ሕማቕ ረኺብካ ኣለኻ ግና ኣብ በይንኻ ኣይኮነን። እዚ ፀገምዚ ብርቱዕ ሕማም እዩ። ናይ ገዛእ ርእሱ ሕክምና ድማ እዩ ዘድልዮ። ቅድሚ ዝኾነ ነገር ግን ራሄል ክትፈልጥ ኣለዋ ብምባል ኣሚር ብቐጥታ ምስ ራሄል ተዘራረበ። ራሄል ነቲ ሓቂ ምስ ፈለጠት እቲ ተግባር ካብ ሰብኣያ ዘይትፅበዮ ነጠባ ስለ ዝነበረ መጀመርታ ኣብ ልዕሊያ ጥልመት ከም ዝተፈፀመ ተሰሚዕዋ ኣዝያ ሓረቐት።
ይኹን እምበር ኣሚር እቲ ናይ ለኣከ ኩነታት ምስ ነገራ ህደ ኢላ ናይቲ ወልፊ ስነ ኣእምራዊ ጽልዋ ኣዝዩ ሓደገኛ ምዃኑ ተረዲኣ እዚ እቲ ዘፍቅሮን ዝፈልጦን ሰብኣይ እዩ ሕማቕ መዓልቲ ውዒሉ ኣብ ወልፊ ጥሒሉ መንነቱ ስኢተሎ ኢላ ኣብ ሕማቕ ኩነታቱ ወቂሳ ክትርሕቆ ድሌታ ይነበረን ስለዚ ንሰብኣያ ከም ገበነኛ ዘይኮነ ከም ግዳይ ክትሪኦ ክትሕብሕቦን ወሰነት ራሄል ንለኣከ ክትወቕሶ ክትሕርቆ ካብኡ ሓሊፉ እውን ፍትሕ ክትሓትት ትኽእል ነይራያ ግና ንሳ ከም ሓንቲ እምንቲ በዓልቲ ኺዳን ናብኡ ቀሪባ ለኣከ ሓወይ እቲ ዝፀፍአ ገንዘብ ይጥፋእ ድሓን ንስኻ ኣብ ጎነይ ክሳብ ዘለኻ ኩሉ ከም ሓድሽ ክንጥርዮ ንኽእል ኢና ስለዚ ቅድሚ ኩሉ ንስኻ ካብ ዝወልፊ ሓራ ክትወፅእ ኣለካ ኢላ ተስፋ ሃበቶ ለኣከ ሰበይቱ ኣብ ክንዲ ስለምንታይ ከምዚ ጌርካ ኢላ ትወቕሶ እቲ ፀገም ናይ ሓባር ምዃነ ኣሚና ከመይ ጌርና ካብ ፀገም ንወፅ ኢላ ናይ መፍትሒ ሓሳባት ከተቐርብ ምስ ረኣየ ካብቲ ዝነበሮ ናይ ቁማር ወልፊ ንኽወፅእ ኣብ ውሽጡ ምልዕዓል ተፈጢሩ ክውስን ሓገዞ ከምቲ ኣሚር ዘበገሶ ድማ ኣብ ውሳነ በፂሖም ንለኣከ ናብ ሓደ ክኢላ ስነ ኣእምሮ ወሰድዎ ኣብቲ ናይ ስነ ኣእምሮ ሕክምና ምስ በፅሑ እቲ ሓኪም ስነ ኣእምሮ ንለኣከን ራሄልን ኣብ ቅድሚኡ ኮፍ ኣቢሉ ዘምፆም ጉዳይ ብፅሞና ድሕሪ ምስማዕ ነቲ ፀገም ጋምብሊንግ ዲስኦርደር ወይ ናይ ቁማር ወልፊ ምዃኑ ነገሮም እዚ ዘላቕ ስነ ምግባራዊ ብልሽውና ዘይኮነስ ብስነ ኣእምራዊ ሕክምና መንገዲ ዝፍወስ ግዝያዊ ሕማም ምዃኑ እውን ወሲኹ ገለጸሎም እቲ ሓኪም ቀፂሉ ለኣከ ቁማር ንኣእምሮኻ ከም ሓደ ኬሚካላዊ ሓሸሽ ዝፀልዎ ሓደ ሰብ ቁማር ክፃወት ከሎ ኣብ ኣእምሮኡ ዶፓሚን ዝበሃል ናይ ሓጎስ ኬሚካል ወይ ሆርሞን ይምንጩ ምስ ግዜ ኣእምሮኻ ነዚ ኬሚካል ስለ ዝደልዮ ባዕሉ ክቋፃፀሮ ወይ ከጥፎ ይክእልን እዩ ስለዚ ካብ ወልፊ ሓራ ንምውፃእ እታ ቀዳመይቲ ስጉምቲ ነቲ ፀገም ምቕባል እዩ ኣነ ናይ ቁማር ወልፊ ኣለኒ ሓገዝ የድልየኒ ኢልካ ክትቅበሎ ኣለካ በሎ ለኣከን ራሄል እናጠመተ እወ ብወልፊ ቁማር ተሰኒፈ ሓገዝ የድልየኒ ኣሎ ኢሉ ፀገሙ ተኣመነ እቲ ሓኪም ናብ ክልቲኦም እናጠመተ ክዛረብ ቀፀለ እቲ ካልኣይ ስጉምቲ ድማ ነቲ ሕማም ክትቃለሶ ኣብ ዝጀመርካሉ እዋን እቲ ወልፊ ብሃንደበት ምስ ዝለዓዓለካ ክትቋፃፀሮ ይከኣልኒ ስለዚ ብቐጥታ ገንዘብ ክትሕዝ የብልካ ኩሉ ናይ ባንኪ ኣካውንትኻን ካርድታትካን ኣብ ትሕቲ ቁፅፅር ሰበይትኻ ክኸውን ኣለዎ ለኣከ ዝንዓኻ መቕፃዕቲ ዘይኮነስ ካብቲ ወልፊ ሓራ ትወፅሉ መከላኸሊ ስልቲ እዩ በሎ እቲ ሓኪም ስነ ኣእምሮ ብምቕፃል ሳልሰይቲ ስጉምቲ መተካእታ ምድላይ እዩ ኣእምሮኻ ነቲ ካብ ቁማር ዝረኽቦ ዝነበረ ናይ ኣእምሮ ህንቃወ ወይ ዕግበት ስለዚ ነዚ ጠለብዚ ብኻልእ ንዓኻ ዝጥዕመካ ነገር ክትኮ ኣለካ ንኣብነት ስፖርት መፅሓፍ ምንባብ ምስ ደቅኻ ምዝዋር ምሕምባስ ሳይክል ምዝዋር ካልእን በዚኦም ክትቆም ኣለካ እቲ ሓኪም ስነ ኣእምሮ ከም ናይ መወዳእታን ኣዝያ ኣገዳሲትን ስጉምቲ ራሄልን ለኣከን ንሓድሕዶም ክዘራረቡ ገበረ ቀፂሉ ድማ ራሄል ብሰንኪ ዝጠፍእ ገንዘብን ዝተፈጥረ ፀገምን ቅም ክትሕዝ ዘይኮነስ ንለኣከ ከም ሓደ ዝተጎድአ ሕሙም ሰብ ሓሲባ ክትሕግዞን ሕድገት ክትገብረሉን ከም ዘለዋ ገለጸላ ኣብ መንጎኦም ዝነበረ ናይ ሓባር ዘተ ድማ ኣብ ግልጽነት ዝተሃንጸ ነበረ ለኣከ ብዘይ ዝኾነ ተቃውሞ ንኹሉ ናይ ባንክ ካርድታት ፓስወርድ ንራሄል ረኪብዋ እዩ ራሄል ድማ ለኣከ ንነብሱ ክቋፃፀር ከም ዘይክእል ተገንዚባ ብጥበብን ብትሕትናን ነቲ ናይ ፋይናንስ ሓላፍነት ብምውፃእ ሓልዮታ ብተግባር ከተርእዮ ጀመረት ብተወሳኺ ራሄል እቲ ሓኪም ስነ ኣእምሮ ዝሃቦም ምኽሪ ተረዲኣ ለኣከ ኣብ ቁማር ዘሕልፎ ዝነበረ ግዜ ንምትካእ ሓደሽቲ ናይ ስድራ ቤታት መደባት ተውፅአት ምሸት ብሓባር ኮይኖም መግቢ ሰርሑ ምስ ደቆም ዝያዳ ግዜ ይሕልፉ ለኣከ ናብ ስፖርታዊ ምንቅስቓስ ክምለስ ድማ ተተባብዖ ነበረት እዚ ኩሉ ፃዕሪ ንኣእምሮ ለኣከ ካብቲ ናይ ቁማር ሓሳባት ንምርሓቕ ዝተገብረ ሓልዮት እዩ ነይሩ ከም ውፅኢቱ ድማ ለኣከ ድሕሪ ስራሕ ኣብ ክንዲ ምስ ቴሌፎኑ ምስ ደቁ ኣብ መናፈሻ ኩዕሶ ክትፃወት ምስ ራሄል ብሓባር ኮይኖም መግቢ ከዳልው ጀመሩ እቲ ሓጎስ ኣብ ናይ ቁማር ማሽናት ዘይኮነስ ኣብ ናይ ገዝኡ ኣብ ናይ ስድራ ቤቱ ፍሽኽታ ክረኽቦ ጀመረ ሓልዮት ራሄል ንሰብኣያ ብምፅንናዕ ጥራይ ዝተሓፅረ ይነበረን ኣብ ነፍሲ ወከፍ ናይ ሕክምና ክትትል ቆፀራ ኣብ ጎኑ ኮይና ትከታተሎ ነበረት ንሳ ሓጋዚቱ ጥራይ ዘይኮነት ኣብቲ ናይ ሕክምና መደብ ከም ቀንዲ ተዋሳኢት ኮይና እቲ ሓኪም ዝሃባ መምርሕታት ብምጥቃም ተተግብሮ ነበረት ሰብኣያ ኣብ ቅድሚ ፈለጥታን ቤተሰባን ንኸይዋረድ ድማ እቲ ዝተፈጥረ ፀገም ኣብ መንጎ ኣሚርን እቲ ሓኪም ስነ ኣእምሮን ጥራይ ተሰቲሩ ክተርፍ ትጥንቀቕ ነበረት
سبعي لومي انتو ودق صبح ختنسيو إلى حسيبة اتمستير كيف فلت كابدك عن بيت سبان غربا بتان حابتو اتنا إلى أكا كاول فقمار حارانا يموت أقعزو قليل أي نبرن قال أوانت سميت بالليش يبلو نابتن دا قمار كيركيري موت نبرا أبتهم متغن نبراهيل وي ناب أمير دويلو بقلت بمزراب سميتو نمكوت سعر دحر شدشتو ورح زوصدو صنوع ختتل ناب نبور هيوت تملسه اتناب كازينو زبصح منقد بملؤ كاب حسابو سرزو ناي اونلاين ناي قمار حساباتون كاب تليفون خدم سوسو خاله እንደገና ናብ ስሩዕ ብምምላስ ተጊዩና ሰርሐ እቲ ዝኸሰሮ ገንዘብ ቀስ በቀስ ከማልሶ ጀመረ እቲ ናብ ዓዲ ንስድሩን ስድራ ሰበይቱን ሰዶ ዝነበረ ሓወላ ከም ሓድሽ ቀጸሎ እቲ ኣብ ገዝኡን ኣብ ዓድን አንጸላሊ ዝነበረ ጭንቀት ተቐንጢጡ ድማ ብሓጎስ ክትካእ ጀመረ ልዕሊ ኩሉ ግን ለኣከ እቲ ራሄል ዝነበረ ፍቅሪ እንደገና ተሓዲሱ ጥራይ ዘይኮነስ ብፈተና ሓሊፉ ዝያዳ ከም ወርቅ ደመቀ ኣብ ግዜ ጸገም ስለ ዘይተፈላለዩ ሓቢሮም ንሓደ حدقني عناون ولف سلزبده حدارهم كابت قدم زنبورن لعل استررقونه راهيل بعقل بفقر النسبعيا كاب عزقت ولف قوتس بمولع عقما حجزاتو نيرا لأكدما بتبوغسون بصنعاتن هيوت سدرؤنا دحانه هيوت بسنك حدا سحوت معالتي وي بسنك حانت جيجا وصانه تبالا شيخ ترف يبلان قمار حما منبر مزاناقع يكونن بفقري بمرددع بمويا وحجز بصنعات اندما زخون عينة ولفي كسعاري كاليو حدار أبجزي شجر كان حد كاتوا إسكات فلالي لزي كونس أبجزي شجر بحبار كوينكا معبل تسجروا لصنع مركبي كبرات عزبتي اتنلو مزدان الله لكم زانتا راهيلن لأكن إزمسل نيرو إذا زانتا زمهرن عبي نجر نتحليو والفخف وسخ الحمام منبر زي لوت من النتني حدث بكم زي كونين حدث بسلستجاجي كندربيو كنوقصو زي كونس أسكالا بمخان كابتوري وزول صديسي كنوص يغبا كم تراهيل زغبرتو بعقلن بطببن نحدارنا خاب شجر كنكالخل كندحن نخلينا نسخونك كابزا زانتا زيا انتي تمهيركم حساباتكم ابوتاكم انت كدفونا قرميغن ابزي channel زون حدش تخونكم سبسكرايب بورو نزي فيديو دما لايك هبو ابكال معالتي بخاري فيديو حساب رخب سناي قنيات تعالوا صدوي كعتقل كلا تعرفت مسيلو النحناخت نحافت كي يحلف كنا في خب منفيت لمن دعيتي إذا كله رفيت ولدنيا أكب مسبلة صبح مرعسون ديو حغلة عبيت وراي سبح تلام راي زي من كارنا بالاشت الراي كندعل الجنين وحميتا صبح نقول رئي سالستا أتنتاي كبلو ندبا سالستا نرئي سالستا انتاي كبلو عبت تسلم حسويله زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تخلو صعدخي بلالي مغربي حازت زخون على ترقبلتا شامنو زبلالا مصوت سكي من شامنو زبلالا سراي زحت مالا دفئا حتى لا مير كنت مرعت بغيكي انبزا ورايك تحامي كليكي ولازا
ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ بخور عركي قايلا مس عمر مستقوبز ماي بيت عند داس زترر مرعت كحيليلو امنتا زحدر انتاي فديتوم عرهيب كعر مرعت كحيليلو امنتا زحدر انتاي فديتوم عرهيب كعر سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلاب تعرفت مسيلو النحناخت نحفت كي يحلف كنا في خب منفت لمن دا ايتي زكلو رفت ولو دنيا اكتب مزبلة صبح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كند على القنينو حميتا صبح نقول رئيب سالستا بتنتاي كبلو انداباب سالستا نرئيب سالستا انتاي كبلو تنتاي كبلو توم انداباب سالستا نرئيب سالستا انتاي كبلو